መድሓን ካብቲ ኣብ ዝፋኑ ዘሎ ኣምላክና ካብኡ እዩ ዝመጽእ መድሓን ካብቲ ኣብ ዝፋኑ ዘሎ ኣምላክና ካብኡ እዩ ዝመጽእ ድሕሪ ቁሩብ ጊዜ እቲ ዝመጽእ ኣይክድንጒን እዩ ድሕሪ ቁሩብ ጊዜ እቲ ዝመጽእ ኣይክድንጒን እዩ መድሓን ካብቲ ኣብ ዝፋኑ ዘሎ ኣምላክና ካብኡ እዩ ዝመጽእ መድሓን ካብቲ ኣብ ዝፋኑ ዘሎ ኣምላክና ካብኡ እዩ ዝመጽእ ድሕሪ ቁሩብ ጊዜ እቲ ዝመጽእ ኣይክድንጒን እዩ ድሕሪ ቁሩብ ጊዜ እቲ ዝመጽእ ኣይክድንጒን እዩ